ፍቱዋት ህጻናት፣ ኣብ ቀዳማይ ክፋል ብዛዕባ ታንግራም ተማሂርና ኔርና። ሕጂ ኸኣ ከም መቐጸልታ ካልኣይ ክፋል ዝተፈላለየ ናይ ጂኦሜትሪ ቅርጽታት ብምጥቃም ዝተፈላለዩ ትርጉም ዘለዎም ቅርጽታት እንዳኣላገብና ክንሰርሕ ኢና። ኣብ መጀመርታ ዘለዋ ስእልታት ምስ ኣርኣኹኹም ዝተረፈ ባዕላትኩም ኣብዚ ኣብ ታሕቲ ዘሎ ሊንክ ብምጥዋቕ ክትሰርሕዎ ትኽእሉ ኢኹም። ብመልክዕ ድራግ ኤንድ ድሮፕ ጌም እየ ኣዳልየልኩም ዘለኹ። እንዳተዘናጋዕኹም ክትመሃሩ ተስፋ ይገብር። ፍቱዋት ህጻናት፣ ኣብ ቀዳማይ ክፋል ብዛዕባ ታንግራም ርኢና ኔርና። ሎም መዓልቲ ኸኣ ካልኣይ ክፋል ተመሳሳሊ ከምኡ ዓይነት ኮይኑ ናይ ጂኦሜትሪ ግድላት ክንርኢ ኢና። ንምዝኽኻር፣ እዚኣ ቀያሕ ባተን ኣብ ታሕቲ ዘላ፣ እታ ብወገን ጸጋም ዘላ ሙዚቃ እንዳሰማዕኩም ድሕር ክትጻወቱ ደሊኹም ጌም እዩ። ብወገን የማን ዘላ ኸኣ ስቶፕ ሚዚክ ትብል ዘላ ኸኣ ሙዚቃ ጠጠው ኣቢልኩም ድሕር ክትጻወቱ ደሊኹም። ብሰማያዊ ዘላ ኣሮ ኣብ ታሕቲ ኸኣ ናብ ዝቕጽል ገጽ ክንከይድ ድሕር ደሊና ማለት እዩ። ኣብ መጀመርታ ዘለዋ ቁሩብ ገጻት ከርእየኩም እየ እሞ፣ እቲ ዝቕጽል ባዕላትኩም ክትፍትንዎ ኢኹም። ከምቲ ኣቐዲመ ዝበልኩኹም ኣብ ዝሓለፈ ክፋል፣ ምንጪ ናይዚ ኣብ ታሕቲ ሊንክ ክገብረልኩም ኣለኹ። ኣብ ናተይ ዌብሳይት ኣቲኹም ክትረኽብዎ ትኽእሉ ኢኹም። ኣብ ዝጠዓመኩም ግዜ ካብኡ ትፍትንዎ ትኽእሉ ኢኹም። እዚ መግለጺ ብዛዕባ ናይ ጂኦሜትሪ ቅርጽታት ዝገልጽ እዩ። ኣብዚ ፔጅ ዘሎ ክንቅጽል ኢና። ንቕጽል። ኣብዚ ባንዴራ እንዳንበልበለ ከሎ ሓደ ሰብ ኣሎ። በዚኤን ኣብዚ ዘለዋ ሸውዓተ ቅርጽታት ብወገን የማን ጌርና ትርጉም ዘለዎ ቅርጺ ክንሰርሕ ኢና። ነዚኣ ኣንቀሳቒስና ናብ ቦታኣ ክሳብ ንእትዋ ክትንቀሳቐሰልና እያ። ነታ ልክዕ ቦታ ምስ ረኸበታ ግን ኣብታ ቦታኣ ጠጠው ክትብል እያ፣ ክትንቀሳቐስ ኣይትኽእልን እያ። ስቕ ኢልና ንፍትኖ ማለት እዩ። ኦኬ፣ ኣብዚኣ ሕጂ ቦታኣ ረኺባ ስለ ዘላ ኣይትንቀሳቐስን እያ። ኔክስት ናብዚኣ ንኺድ። እዚኣ እውን ከም ዝገመትኩም ክትከውን እያ። ኣብዚኣ ኣይትንቀሳቐስን እያ። ናታትኩም ግምት እንዳወሰድኩም ትኸዱ። እዚኣ ኣበይ ክትገጥም ትኽእል ትኸውን? ኣብዚኣ ዶ ትኸውን? ኣብዚኣ ትኸውን? እንዳፈተንኩም ትኸዱ። ኦኬ፣ ኣብዚኣ ስናፕ ከም ዝገብር ኣብ ጥቕኡ ድሕሪ በጺሑ ስናፕ ከም ዝገብር እቲ ፕሮግራም ጽሒፍዮ። ስለዚ ኣብ ጥቕኡ ምስ ኣብጻሕኩሞ ባዕሉ ክለግብ እዩ ማለት እዩ። እዚኣ ኦኬ። ኔክስት እዚኣ ንፈትና። ኣብዚኣ መጺኣ ኣላ። እዚኣ ኣበይ ትከውን? ኣብዚኣ ዶ? ኣብዚኣ ተኢልኩም ኣብዚኣ። እዚኣ ኸኣ ኔክስት። ካልኣይ ግዜ ድሕር ክትደግምዋ ደሊኹም ብወገን ጸጋም ፕሌይ ኣጌን ትብል ኣላ። ንዓ ድሕር ጠዊቕኩማ ናብ ዝነበሮ ክምለስ እዩ ማለት እዩ። ቀጺልና ኔክስት ፔጅ ክንከይድ ኢና። ኣብዚ ኸኣ ሄክሳገን ወይ ከኣ ሽዱሽተ ኩርናዕ ዘለዎ ቅርጺ እዩ። እዚአን ኣብ በቦተአን ከኣ ትፍትንወን ክሳብ ኣብቲኣ ናታ ስናፕ ትገብር ወይ ትሕዝ ማለት እዩ። ኦኬ፣ ኦኬ፣ እዚኣ ኣብዚኣ ትኸውን። ኦኬ፣ ካልኣይ ግዜ ክንጻወቶ ድሕሪ ደሊና ፕሌይ ኣጌን ንብሎ። ናብ ዝቕጽል ገጽ ከኣ ክኸይድ እየ በዚ ኣሮው ገይረ ማለት እዩ። ኣብዚ እውን ዘይተዓጸፈት ባኮ ኣላ። ብወገን የማን ኣሎ እዚ ቅርጽታት ዝተፈላለየ። ኣብ ቦትኡ ባዕልኹም ክትፈትንዎ ኢኹም ክተእትውዎ። ናብ ዝቕጽል ክሰግር እየ። ኦኬ፣ ኣብዚ ኸኣ ብሽግለታ እንዳዘወረ ኣሎ። እዚኣ ኸኣ ብሓንሳእ ሓቢርና ክንሰርሓ ኢና። እዚኣ ኣበይ ክትከውን ትኽእል? ኣብዚኣ ርእሲ ከምኣ ተመሳሳሊት ቦታ ኣላ። ኦኬ፣ ኔክስት እዚኣ ንፈትና። እንዳፈተና ንኸይድ ስጋብ ስናፕ ትገብር ቦትኡ ድሕዝ። ኣብዚኣ ሒዛሃልና ኣላ ቦታ። እዚኣ ኔክስት። ኦኬ፣ እዚኣ እውን ኦኬ፣ እዚኣ ቁሩብ ትሪኪ እያ። ኦኬ፣ ኣብዚኣ ላዕሊ መፅያ ማለት እዩ። እዚኣ እንዳፈተንኩሞ ትኸዱ ብጣዕሚ። ኦኬ፣ ኩለን ክሳብ ዝረኽበን እንዳፈተንኩ እየ ዝኸይድ። ኦኬ። ኦኬ። ኦኬ፣ ትርጉም ዘለዎ ቅርፂ መፂኡ። ብሽግለታ እንዳዘወረ ከሎ ናይ ሓደ ሰብ ማለት እዩ።